ቀሪብናዮ ዘለና መደብ ሓደ ጋሻ ኣለና። ኣብዚ ጋሻና ኣብ ዓውዲ ናይ ስፖርት፣ ብፍላይ ከኣ ኣብቲ ናይ ፈደረሽናት ንጥፈታት ናይ ንውሕ ዝበለ ተመክሮ ዘለዎ እዩ። ብሕጽር ዝበለ ከላልየና እዩ ምስ ነብሱ። መምህር ጸጋይ ሰመረ፣ ሓላፊ ባህልን ስፖርትን ጥዕናን ኣብ ጨንፈር ሚኒስትሪ ትምህርቲ ንዞባ ደቡባዊ ምብራቕ፣ ከምኡውን ምክትል ፕሬዚደንት ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ። ስለቲ ኣብ ግዜኻ ምምጻእካ ንሕና እውን ቁሩብ ደንጊና ይቕሬታ ነመስግን። ሕጽር ብዝበለ ምስ ነብስኻ ክትላለ። ሕራይ፣ የቐንየለይ። ከምዚ ክትገልጾ ዝጸናሕካ፣ ከም መምህር ኣብ ጨንፈር ሚኒስትሪ ትምህርቲ እየ ዝሰርሕ። እዚ እውን ልዕሊ 25፣ 26 ዓመታት ሰሪሐ ኣለኹ ኣብቲ ሚኒስትሪ ማለት እዩ። እዚ እውን ዝበዝሐ ህይወተይ ኣብቲ ናይ ምክትታል ስፖርት ናይ ተምሃሮ ንብሎ ኣብ ሚኒስትሪ ትምህርቲ። ካብኡ ቀጺሉ እውን ኣብ ሃገራዊ ፌደሬሽን ብሽክለታ ኤርትራ እውን ቀሊል ኣይኮነን። 8 ዓመት ዝኣክል ከም ሓላፊ ውድድርን ስነ ስርዓትን ናይ ብሽክለታ ኤርትራ ኮይነ ሰሪሐ። ኣብዚ ሕጂ እዋን ከኣ ንካልኣይ ዓመተይ ዝኸይድ ዘሎ ናይ ምክትል ፕሬዚደንት ናይ ሃገራዊ ፌደሬሽን ብሽክለታ ኤርትራ ኮይነ እሰርሕ ኣለኹ። ጽቡቕ። ብኸመይ ኢኻ ናብዚ ናይ ፌደሬሽነት ስራሓት ኣቲኻ? ቅድሚ እንታይ ተመክሮ ነይሩካ ናብኡ ኣቲኻ? ብሓፈሽኡ ኣብቲ ሚኒስትሪ ትምህርቲ ንኩሉ ዓይነት ዓውዲ ስፖርት እዩ ዝትንክፍ። ምክንያቱም ከም ኣብ ካሪክለም ኣትዩ እውን ዝስርሐሉ ዓይነት ዓውዲ ስለ ዝኾነ፣ እቲ ፊዚካል ኤዱኬሽን ወይ ከዓ ስፖርት ንብሎ በይኑ ወሲድና ብግብርን ብክልሰ ሓሳብን እዩ ዝኸይድ። ሕጂ ናይ ግድን ኢኻ ኣብ ኩሉ ዓይነት ስፖርት ኣብ ዝተፈላለየ እዋን ዝተፈላለየ ኮርሳት እንዳወሰድካ ክትከይድ ትጸንሕ እሞ፣ ኣብ መወዳእትኡ ግን ኣብቲ ሓደ ከዓ ከበርክተሉ ይኽእል እየ ኣብ ትብሎ ከዓ ከም ሰብካ ትኣቱ ማለት እዩ። ስለዚ ኣብቲ ዓውዲ ብሽክለታ ካብ 2014 ጀሚሩ ከም ሓላፊ ውድድር ስነ ስርዓትን ኮይነ ክሰርሕ ጀሚረ ማለት እዩ ብሽክለታ። ጽቡቕ። እንታይ ማለት እየ እዛ ዘቕረብኳ ሕቶ፣ ኣብቲ ፌደሬሽናት እውን ከም ኣብቲ ቦታ ጥራይ ዘይኮነስ፣ ማለት እቲ ዘምጻእካዮ ለውጥስ ኣዝዩ ቅልጡፍ እዩ። ሬስ ዳይሬክተር ኮንካ ዝተፈላለዩ ሃገራት ሰሪሕካ ኢኻ። ናብዚ ክትበጽሕ ዝሓለፍካዮም መስርሓት ከመይ ይመስሉ? ጽቡቕ። ኣብቲ ብሽክለታ ኣብቲ ናይ ሃገራዊ ፌደሬሽን ምስ ኣተኻ ነበረ ኮርሳት ማለት እዩ። ካብ ደገ ብUCI ተማእኪሉ ዝመጽእ ነበረ ስልጠናታት፣ ኣብ ኮሚሳር ኣብዚ ናይ ዳንነት ዝብል ኮርስ ወሲደ ኣለኹ፣ ዕብየዮ ማለት እዩ። ብፍላይ ከዓ 2011 ኤርትራ ናይ መላእ ናይ ሻምፒዮን ኣፍሪቃ ኣዳልያ ዝነበረትሉ እዋን ኣንጋዲት ኮይና እያ ቀሪባ። ስለዚ ብኡ ምናልባት ከም ጽቡቕ ዝኾነ ተመክሮ እዩ ተቐሲሙ ኣብኡ። ቀጻሊ እውን ከነእንግድ ተኮይንና፣ ንሕና እውን ገለ ነገር ክንወስድ ኣለና ከም ተመክሮ ማለት እዩ። ናብ መላእ ሃገራት ኣፍሪቃ እንድሕር ርኢኻየን፣ ብምሉአን ብፈረንሳውያን እዩ እቲ ውዳበ ናይ ብሽክለታ ዝካየድ ማለት እዩ። ኣብ ኤርትራ ከም ተመክሮ እንድሕር ርኢናዮ ግን፣ ነዚ ጸጋ እዚ ናይ ብሓቂ ብዘይ ቀልዓለም ባዕላ እያ ተእንግዶ ማለት እዩ። ፈረንሳውያን መጺኦም ኣብዚ ውድድር ሰሪዖምልና ኣይፈልጡን እዮም ንዓና። ኢንተርናሽናል ውድድር ዝበሃል ኣብ 2011 ኣብ 2018 ዋንጫ ኣፍሪቃ ዝበሃል እውን ተኣንጊዱ እዩ። እዚ ኣብዚ ክንሪኦ ከለና ኪኖቲ እቲ ሻምፒዮን ኤርትራ ዝበሃል ዓመት ዓመት እሱ እውን ኣብ ትሕቲ UCI ዝኸይድ ብዝጸፈፈን ብዝበለጸን ጌራ ተእንግድ ሃገር እንድሕር ኣልያ ኮይና ኣብ ኣፍሪቃ ብናታ ብውሽጣዊ ዓቕማ ትገብር ሃገር እንተልያ ኤርትራ ጥራይ እያ ማለት እዩ። ኣብ ካልኦት ሃገራት ውፅእ ኢልና ምስ ንርኢ ግን ብምሉእ እቲ ዝካየድ ብናይ ደገ ክኢላታት እሞ ልዑል ሸርፊ ዘለዎ ጌርካ ኢኻ ተስርሖ ማለት እዩ። ስለዚ ነዚ ብምርኣይ ከዓ ብዘይቀልዓለም ኮሚሽን ባህልን ስፖርትን እውን ኣብኡ ተመክሮ ኣባላቱ ከም ዝወስዱ እዩ ገይሩ። ሓደ ካብኡ ከምዚ ክጠቕሰልካ ዝጸናሕኩ ኮሚሽነር ለቨል ናይ ሪጅናል ሌቨል፣ ናሽናል ሌቨል ወሲድና ማለት እዩ። ፍልይ ዝበለ ግን ሬስ ኦርጋናይዜሽን ዝብል እውን ወሲደ ማለት እዩ። ወሲደ ሬስ ኦርጋናይዜሽን ኣብ ውሽጢ ሃገር ብፖርቹጋላዊት ኤዛቤል ማለት እዩ። ድሕሪኡ እውን ግብፂ ከይደ ካይሮ እውን ነዚ ሬስ ኦርጋናይዜሽን ኣብኡ እውን ዝነበረ ኮርስ እውን ወሲደሉ ማለት እዩ። ኣብዚ ኣገባብ ውድድር ወይ ከዓ ከመይ ጌርካ ውድድር ትሰርዕ ዝብል ኣብ ካይሮ ከይደ እውን ተመክሮስ ቀሲመ እየ ማለት እዩ። ሬስ ክንብል ዘለና ውድድር ማለት እንጂ ውድድር ናይ ብሽክለታ እንተሪእና በብዕድሚኡ ብሽክለታ ክንብል ከለና እዛ ሓንቲ ብሽክለታ ዝመስለና ብዙሓት ክንከውን ንኽእል ኢና። ትሽዓተ ዲሲፕሊን እዩ ዘለዎ። ትሽዓተ ዓይነት ዲሲፕሊን ኣለዎ ስጋብ ሕጂ ማለት እዩ። ማውንቴን እንተኢልካ ንበይኑ ምድብ እዩ። ዳኮርሶ ክንብል ከለና እውን ንበይኑ ዳኮርሶ ኢልና ብዕድመ ይከፋፈል እዩ። ትራክ ዝበሃል እውን ኣሎ። ናይ ትራክ እውን ኣብ ውሽጢ ገዛ ዝፅወት ብሽክለታ እውን ኣለና። BMX ዝብል፣ ፓራሳይክሊንግ ንባዕሉ ናይ ስንኩላን ኣካለ ጎደሎ ዝካየድ እውን ኣሎ። በብዓውዱ ኣለዎ። በብናቱ ከዓ ነናቱ መምርሒ ኣለዎ፣ ነናቱ ኣካይዳ ኣለዎ፣ ነናቱ ዓይነት ቅርፂ ናይ መሬት እውን። ማውንቴን ባይክ ተይልካ እዚ ንገብሮ ንሕና ኣብዚ ሃገርና ሕጂ ማውንቴን ባይክ ተባሂሉ ሽም ዳ እዩ፣ እተን ማውንቴን ስለ ዝበሃላ እምበር እቲ ግቡኡ ውድድር ንገብሮ ኣለና ኢልና ክንዛረብ ኣይንኽእል ኢና ማለት እዩ። ምክንያቱም ናቱ ትሕተ ቅርፂ ናቱ ዓይነት ብሽክለታ እውን ኢኻ ተካይደሉ ማለት እዩ። ስለዚ ንሕና ከም ተመክሮ ተሪእኻዮ እዚ ሮድ ሬስ ወይ ናይ ፅርግያ ውድድር ንብሎ ጥራይ ኢና ነካይድ። ካብዘን ትሽዓተ ዘለዋ ሲ ዳርጋ ኣብ ሓንቲ ኢና ዘለና ክንብል ንኽእል ኢና ማለት እዩ። ብምድብ ክንፈልዮ ከለና። ፅቡቅ። እስከ ምናልባት እቲ ሰማዒና ወይ ተኸታታሊ ናይ መደብ ክጭብጠና መታን ኣብቲ ናይ ሳይክል ወይ ከዓ ናይ ብሽክለታ ዓንኬል ኢና ክነዕልል ሎም መዓልቲ። እንተኾነ ግን መምህር ፀጋይ ከም መምህር ኢኻ ናብ ደረጃ መፂኻ ዘለኻ። እስከ ምስቲ ኣብ ሚኒስትሪ ትምህርቲ ዘለካ ስራሕ ናይ ባህልን ስፖርትን ጥዕናን ኢኻ ናይ ደቡባዊ ምብራቕ ዞባ፣ እሱ ከዓ መሰረት ናይቲ ኣብ ቤት ትምህርቲ ዝካየድ ንጥፈታት ስለ ዝኾነ ስጋብ ታሕቲ ወሪድካ ስለ ትከታተሎ ከመይ ኢኻ ትሪኦ፣ ከመይ ኢኻ ትተኣኻኽሎ? ምክንያቱ ናይ ፌደሬሽናት ቀሊል ስራሕ ኣይኮነን። እስከ ኣብቲ ምሕደራ ገይሩ እንታይ ዓይነት ጥበብ ኢኻ ትጥቀም? ልክዕ እዩ። እቲ ቀንዲ ስራሕ እቲ ሚኒስትሪ ትምህርቲ እቲ መዓልታዊ ስራሕካ ትኸዶ ማለት እዩ። ሕጂ ትርክብ ትኸዶ ናይ ብሽክለታ እቲ ዝርከብ ትራኸቦ ኣኼባ ትገብሮ ካልእ ካልእ ኣዝዩ ፅዑቕ እኳ እንተኾነ ከም ዝበልካዮ ነቲ ግዜ ኢኻ ተመሓድሮ ማለት እዩ። እቲ ግዜ ሕጂ ስጋብ ሰዓት 5 ዘሎ ከም ንግሆ ስጋብ ሰዓት 5 ኣብቲ ሚኒስትሪ ትምህርቲ እየ ዘለኹ። እቲ ኩሉ ርክባትና ምስ ፌደሬሽን ዝግበር ግን ኩላትና እውን ኣማተር ስለ ዝኾንና እቶም ኣብኡ ተመሪፅና ዝመፃና ኩላና ሰራሕተኛታት ኢና፣ ካልኣይ ስራሕና እዩ ማለት እዩ። ስለዚ ድሕሪ ሰዓት 5 ዘሎ እቲ ቀፃሊ ዋላ ፅዑቕ ርክብ ሃሉ ድሕሪ ሰዓት 5 ዝስራሕ ስራሕ እዩ ማለት እዩ። እቲ ስሩዕ ስራሕና ገዲፍና ወይ ጎሲና ንገብሮ ዘይኮነ ከም ተወሳኺ ብሰዓታት ምሕደራ ግዜ እዩ ብሓፂሩ። ስለዚ እቲ ካልእ ግዜና እቲ ዝግበር ውድድር ከዓ በቲ ካላንደር መሰረት ነይሩ ነይሩ ስለ ዝካየድ ንዕኡ ከዓ እንዳጠዓዓምካ ምስ ናይ ሚኒስትሪ ትምህርቲ ዘሎ ይግበር ማለት እዩ። ስለዚ እቲ ንገብሮ ስራሕ ምስቲ ሓደ ብዘይተናኸፍ ወይ ከዓ ኦቨርላፕ ብዘይገብር መንገዲ ኢና ንሰርሖ ማለት እዩ። ፅቡቅ። እስከ ምናልባት ኣቐዲምና ኣሊልና ነርና ምስ መምህር ፀጋይ ሰመረ ዕላል ኣለኒ ምስ በልኩም ገለ ትምህሮም ዝነበርካ ተምሃሮ ሓደ ሕቶስ እንተተሓቶ ዝበሉኒ ሕቶ ኣላ። እዛ ሕቶ እንታይ እያ? ምናልባት መምህር ፀጋይ ሰመረ ንነፍሲ ወከፍ ደረጅኡ ብዘየገድስ ትረኽቦ ሰብ ከከም ደረጅኡ ናይ ምቕራብ ብቕዓት ኣለካ። ብቕዓት ክንብሎ ኢና፣ ምክንያቱ ውፅኢቱ ድሕሪ ኢሉ ሰማዒና ክከታተሎ ስለ ዝኾነ ማለት እዩ። እስከ ኣብዚ ካበይ ዝብገስ ትኽእለት? እቲ ጥበብ እንታይ እዩ? ከመይ እዩ? እቲ ተፃዋርነት ድዩ? ምስ ባህሪ ድዩ ዝመፅእ? ባዕልኻ ዲኻ ትኹስኩሶ? ከመይ እቲ ማለት ንሰብ ኣብ ደረጅኡ ወሪድካ ኣፕሮች ናትካ ንዕኡ ብዝጥዕም ክተዘራርቦ ከለኻ ቀሊል ኣይኮነን። ከመይ እዩ እስከ? ሰብ እንድዩ ዝብለካ ብዝኾነ ኣነ ከም ሰብ፣ ምክንያቱም ኣብቲ ስፖርት ብፍላይ ኣብ ደቂ ኣንስትዮ እተን ኣዝዩ ውሕድ ተሳትፎ ዘለዎ ኣሸገርቲ ብዙሕ ፀገማት ከዓ ኣሎ። ግን ብስድራ ቤት ዝኽልከላ ገለ ቀሪብካ ኢኻ ክትሰምዕ ዘለካ ማለት እዩ። እንታይ ስለ ዝኾነ እዩ ማዕዶ ማዕዶ ኮይንካ ትደልዮ ስራሕ ክትሰርሕ ኣይትኽእልን ኢኻ ማለት እዩ። ስለዚ ኣብ ደረጃኡ ክትወርድ ክትክእል ኣለካ፣ ከተቕርቦ ክትክእል ኣለካ። እንታይ እዮም፣ ስለምንታይ እዮም፣ ብዙሓት ከምኡ ዘጋጥሙና ሽግራት ምስ ናይ ወለዲ እውን ብፍላይ ናይ ደቂ ኣንስትዮ ከምዚ ክጠቕሶ ዝፀናሕኩ ቀሪብካ ምስ ሰማዕካዮ ኣብ ገሊኡ ዘይትፅበዮ ዓይነት ኮይኑ ይፀንሐካ፣ ኣብ ገሊኡ ከዓ ናይ ቀሊል ክነሱ ክትፈትሖ እናኸኣልካ እንድሕር ቀረባ ምስ ተዘራረብካ ከዓ ትፈትሖ ከዓ ማእለያ ዘይብሉ ስታይል ኢኻ ትረክብ ማለት እዩ። ስለዚ እቲ ቀሪብካ ወሪድካ ንዕኦም መሲልካ ትረኽቦ ሓሳባት ኣዝዩ ኣዝዩ ዋላ ንስኻ እውን ምስልኻ እውን ስለ ዝነግሩኻ፣ ምስልኻ እውን እናነገሩኻ ስለ ዝኸዱ፣ እቲ ዝደልይዎን ዘይደልይዎን ትእዛዝ ጥራይ እንተኮይኑ፣ ግበሩ ጥራይ እንድሕር ኮይኑ፣ ምናልባት ኣንፃሮም ዲኻ ዋላ ሓንሳብ ሓንሳብ እውን ኣንፃር ነብስኻ እውን ክትከይድ ትኽእል ኢኻ ማለት እዩ። ምክንያቱም ዘይትፈልጦ ግበሩ ጥራይ እንድሕር ኮይኑ ፀገም ኢኻ ትፈጥር ማለት እዩ። ስለዚ እንድሕር ገለ ነገር ክትረክብ ኮይንካ፣ ክትዕወት እውን እንተኮይንካ፣ ብዙሕ ማእለያ ዘይብሉ ውድድራት ኢና ንገብር። ኣብ ዓመት ኩዕሶ መርበብ ኣሎ፣ ብክልቲኡ ፀወታ፣ ኩዕሶ ሰኪዐት ዶ፣ ገለ ዶ፣ ብሽክለታ፣ ማእለያ ዘይብሉ ውድድራት ኢኻ ዝገብር። ስለዚ ነናቱ ባህሪ ኣለዎ፣ ነናቱ ኣካይዳ ኣለዎ። ከመይ ዓይነት ፀወታ ተፃዋታይ ንብሎ ክተርፈካ ይኽእል እዩ። እንታይ ኮይኑ ተሪፉ? ክትርድኦ ኣለዎ ትክእል ኣለካ። ንዓ ኣይመፃኻን እሞ በዚ ጌርካ ኪድ ገለ ዘይኮነ፣ እንታይ ኮይኑ? ኔክስት እውን ከይደግመካ ምእንታን እንታይ ኢኻ ኮንካ? ኖ፣ ኖ፣ ከምዚ ስለ ዝበልካኒ እውን እኮ ክብለካ ይኽእል እዩ። ንስኻ ጠንቂ እውን ንስኻ ክትከውን ትኽእል ኢኻ እኮ መወዳእትኡ። እንተደይ ተባሂልካ ግን በየናይ ኣንግል ኢኻ እሞ እቲ ድሕሪኡ ዝመፅእ ስታይ ስለ ዘይትፈልጦ፣ እዚ ብዘይ ቀልዓለም ይጥቀመሉ እየ። ፎርማል ዘይኮነ ኢንፎርማል እዩ እቲ ዝበለፀ። ብፍላይ ስፖርት ሲ ካብቲ ወግዓዊ ዝኾነ ርክብ ዘይወግዓዊ ዝኾነ ርክብ ትረኽቦ ሓበሬታ ዝያዳ የዕውተካ ማለት እዩ። ከም ዝፍለጥ መምህር ጸጋይ ሰመረ፣ ብሽክለታ ኣብ ሕብረተሰብና ባህሊ እዩ እንተተባህለ ምግናን ኣይኮነን። ክንመሃር ብሽክለታ፣ ክንወፍር ብሽክለታ ኢና ንኸይድ። ዋላ እቲ ኣቀማምጣ ናይ ቦታና እውን ንልምምድ ናይ ብሽክለታ ኣዝዩ ምቹእ ምዃኑ እቶም ክኢላታት ኣብ ዝተፈላለዩ ቦታታት እውን ንስኻ ትረኽቦም ይዛረቡ እዮም። ንሃገራዊ ፌደሬሽን ናይ ቅድድም ብሽክለታ መሪሕካ ኣብ ዝተፈላለዩ ሃገራት ከድካ ኣለኻ። እስከ ነዚአን ሃገራት እዚአን ብዝርዝር ክንጠቕሰን ክበዝሓና ኸ ምናልባት ግን ጥርንፍ ኣቢልካ ኤርትራ ምስዚአን የእቲኻ ኣብ ሓደ ሰርክል የእቲኻ ክትሪኣ ከለኻ ሲ ኣብ ከመይ ደረጃ ኢና ዘለና? ሕጂ ብሽክለታ ናይ ኤርትራ ኣዝዩ ማለት ሲ ብደረጃ እንተሪእናዮ ደረጃ ኣፍሪካ ኣብቲ ዝለዓለ ጥርዚ ኢና ዘለና። ዘዛርብ ነገር የብሉን። ንሕና ኣብቲ ዓለማዊ መድረኽ ኣብቲ ናይ ጫፍ ናይ ብሽክለታ ዝበሃል ተበፂሑ እዩ ማለት እዩ። ብዘይ ቀልዓለም እየ ዝብል ዘለኹ። እንታይ ፍልይ ዘብሎ ተልካ ግን ብዙሕ ፍልይ ዘብሎ ነገራት ኣሎ። ኣዝዩ ኣዝዩ ብዙሓት ሃገራት ከም ዝበልካዮ ዝተፈላለያ ብፍላይ ኣፍሪቃ ዳርጋ ብዙሓት ሃገራት ከይደ ኣለኹ። ይትረፍ ዶ ከምኡ ዓይነት ኣብ ብሽክለታ ከም ባህሎም ክወስድዎ ኣይኮነን፣ ነቲ ተሰሪዑ ዝመፅእ ነቲ ከመአንጋዲት ኮይኖም ኣጋይሽ መፂኦም እውን ቁሊሕ ኢሉ ዝርእየካ እውን የለን ማለት እዩ። ስለዚ እንታይ ኢኻ ትብል? ንሕና ኣብዚ ማእለያ ዘይብሎም ኣኽበርቲ ፀጥታ ንበሎ፣ ካልእ ንበሎ፣ ካልእ ንበሎ ኣዋፊርካ ልዕሊ 300 400 ኣኽበርቲ ፀጥታ ኣዋፊርካ ትገብሮ ውድድር ኣብኡ ብዘይ ኣኽበርቲ ፀጥታ ዝካየደሉ ውድድር ኢኻ ትገብር ማለት እዩ። ዘሸግረካ ሰብ የለን። ዋላ ሓንቲ ቁሊሕ ኢሉ እውን ዝርእዮ እውን እንታይ እዮም ዝገብሩ? ሓልፎ ፅርግያ ዓፅዮምና ኢሎም ሰላማዊ ሰልፊ ዝገብርሉ እውን ኢኻ ትጠራጠር ማለት እዩ። ስለዚ እዚ ፀጋ ናይቲ ህዝቢ እዩ ማለት እዩ። ብዘይ ቀልዓለም ከምዚ ክትጠቕሶ ዝፀናሕካ ኣብ ኤርትራ ብሽክለታ ባህሊ እዩ። ባህሊ እዩ። ካልእ ኣብ ሙሉእ ዓለም ዘየለ፣ ኣብ ሙሉእ ዓለም ዘየለ፣ ዋላ ሕጂ እውን ዝኾነ ጋሻ መፂኡ እውን ዝገርሞን ዝድንፅዎን ከምዚ ክገልፆ ዝፀናሕኩ ከፊሎም ክኣትዉ ይኮኑስ ክርእይዎ እውን ተዓዲሞም ዘይመፅሉ ሲ ኣብ ኤርትራ ብክፍሊት እዩ ዝእቶ ብሽክለታ። ብሽክለታ ክትርእስ ከፊልካ ኢኻ ትኣቱ ኣብዚ ጎደና ማለት እዩ። ኮፍ መበሊ የብሉ፣ ጽላል የብሉ፣ ኣቲኻ ኣብ ጸሓይ ንኽትውቃዕሲ ከፊልካ ትኣቱ። ማዕሮ ክንደይ ክቱር ዝኾነ ባህሊ ተቐይሩስ ማዕሮ ክንደይ ባህጊ ከም ዘሎ ዘርእየካ። እዚ ከዓኒ ኣፍ ልብና ነፊሕና ንዛረበሉ፣ ዝኾነ ጋሻ መፂኡ ዝድንፅዎ ከዓኒ እንታይ ከፊልካ ብሽክለታ ምእታው እንታይ ማለት እዩ? ከፊልካ እንታይ ኣበይ ኩዕሶ ጥራይ እዮም ኣብ ሓደ ካንሸሎ ስለ ዝኾነ ክትቆፃፀሮ እውን ስለ ትኽእል ከፊልካ ትኣቱ ትኸውን ትኽእል ኢኻ። ወቸፊላ ባስኬትቦል ኢልካ ክትኣቱ ትኽእል ትኸውን ኢኻ፣ ትቆፃፀሮ። እዚ ግን ፈቆዶ ጎደና ፋሕ ዝበለት እቲ ሰብሲ ኢኖሰንት ስለ ዝኾነ ከዓ እዩ ከፊሉ ዝኣቱ፣ ከተባብዕ ኢሉ እውን ስለ ዝሓስብ እዩ። መራሽኪዑ ክንደይ ጎደና ክትኮ እቶም ዝሓልፍዎ ዝሓልፎ እዮም፣ ኣብ ዝኾነ ኩርናዕ ኮይኑ ክኽእል እውን ፀገም እኮ ኣይነበሮን። ግን ከም ሓገዝ እውን ከም መተባብዒ እውን ኢሉ ስለ ዝሓስብ እዚ ከዓ ምዕባለ ናይቲ ሕብረተሰብ እዩ ዘርእየካ ማለት እዩ። ኣብ ብሽክለታ ዘለዎ ርድኢት ማዕረ ክንደይ እንታይ በፂሑ ኣሎ። ኣብዚ ቀረባ እዋናት እንድሕር ርኢናዮ ካብዚ ዝመፅእ ዘሎ ዳርጋ ብሓደጋ ኣብ ውድድር ግዜ ብሓደጋ ንስበረና በሎ ብሽክለቱ ድያ ነብሱ ድያ ዋላ ካልእ ድዩ ዝመፅእ ሓደጋ ዳርጋ የለን ኣብ ዝበሃለሉ ደረጃ መፅኡ። እንታይ እዩ ተኢልና ኣኽበርቲ ፀጥታ ስለ ዝሓየሉ እዩ። ኣፍልጦ ናይቲ ህዝቢ እዩ። ድርኺት ናይቲ ህዝቢ እዩ። ምክንያቱ ንእሽተይ ክንዲ ጣፍ ትኸውን ሓደጋ ፈፂምካ ህይወት ከም ተሕልፍ ማንም ኤርትራዊ ዝፈልጥ። ጎደናታት ዓፂኻዮ ውዒልካ ዋ ብሽክለታ እንድዩ ወሪዱ ደኣ እዩ ክርኢ ዝደሊ እምበር ዓፅዮምና ኢሉ ከንፀርፅር ትሪኦ ሰብ እውን የለን ማለት እዩ። ስለዚ ሓደ ካብቲ ፍልይ ዝገብሮ ኣብ ኣፍሪቃ ብፍላይ ንሪኦ ኣብ ኤውሮጳ እውን ድሕር ሰብ ከፊልካ ክእቶ። ስለዚ ካብቲ ፍልይ ዝገብሮ ኣብ ኤርትራ ብጣዕሚ ኩሉ ሰብ እውን ዝግረመሉ ንሕና እውን ንሕበነሉ ማለት እዩ። ከምዚ ዓይነት ባህሊ ዘለዎ ስለ ዝኾነ ስለዚ ብኡ መንፅር ክትሪኦ ከለኻ ኤርትራ በፂሓቶ ዘላ ኣብ ብሽክለታ ጥርዚ እዩ ክበሃል ይከኣል እዩ። ኣብ ኣህጉራዊ በሎ ዓለማዊ መድረኻት በሎ። ፅቡቕ መምህር፣ ክንቅፅል ምናልባት ከምዚ ክንገልፆ ዝፀናሕና ቲፎዞ ናትና ዋላ ኣብ ካልኦት ዓይነታት ስፖርት እውን እቲ ደረጃ ስለ ዘይተደየበ እምበር ቲፎዞና ኣዝዩ ዝነኣድ እዩ ማለት እዩ። ዋላ ኩሎም ኣብ ቅድድም ብሽክለታ ዝለዓለ ደረጃ ዝበፅሑ ዜጋታትና ሲ ቲፎዞ ከየመስገኑ ኣይሓልፉን እዮም። ሓደ ነገር ግን ኣሎ፣ ኩሉ ግዜ ካብ ቴክኒካዊ ናይ ብሽክለታ ውፅእ ኢልና ክንሪኦ ከለና ከምዚ ዋንነት ዝበሃል ኣሎ ኣብቲ ሕብረተሰብና። በቃ ንሕብረተሰብካስ ገለ ዓወት ሒዝካ ክትመፅእ ገለ ምድላይ ኣሎ። ንነብስኻ ጥራይ ዘይኮነስ ብዛዕባ እቲ ሕብረተሰብ ዝፅበየካ ዘሎ ሓላፍነት ምስካም ኣሎ። ብፍላይ ካብ ዓዲ ወፂኦም ኣብ ዝተፈላለዩ ሃገራት ክወዳደሩ ከለዉ እቶም ተቐዳደምቲ ንሃገር ንሕብረተሰብ ወኪሎም ዝኸዱ እቲ ኒሖም ከመይ ተንብቦ ከመይ ይመስል? ርዱእ እኳ እዩ ማለት ሲ ሃገር ወኪልካ ክትከይድ ከለካ ዕላማ ኣለካ። እታ ቀዳመይቲ ትረኣየካ ባንዴራኻ ተሰቒላ ኣብ ዘይሃገርካ ከይድካ ኣብ ዘይሃገርካ ከይድካ ተዓዊትካ ባንዴራኻ ተሰቒላን ሃገራዊ መዝሙርካ ኣብ ዘይሜዳኻ ከይድካ ክትዝምር ካብ ዝዓቢ ጸጋ የለን። ስለዚ ብኡ መንፅር ከዓኒ እቶም ተቐዳደምቲ ናይ መላእ ህዝቢ ሓላፍነት ኣብ እንግድዖም ተሰኪሞም እዮም ዝኸዱ ማለት እዩ። ስለዚ ኣብኡ ዝፍጠር ኣብኡ ዘሎ ኒሕ ሓቦ ኤርትራዊ ብዘይ ቀልዓለም እየ ዝብል ዘለኹ ናይ ውሽጢ ሃገር ዘይኮነ ስፔሲ ኣብ ዝኸድካዮ ሃገር እውን ካበይን ካበይን ኪሎ ሜተራት ተጓዒዞም እዮም ኣብቲ ተኣትዎ ሃገር እውን ቅድሚ ምጅማሩ ጀሚሮም ሆቴሎም ሒዞም ገለ ኩሉ ነገር እዮም ዝተሓባበሩኻን ዝእንገዱኻን። እንድሕር ርኢናዮ ኮይንና ኣብዚ ኣብ ዝኾነ ኮይና ሃገር ንኸደሉ ልዕሊ ማንም ይኹን ደጋፊ ንበሎ ገለ ንበሎ ብባንዴራ ዝውቅብ እንድሕር ርኢኻዮ ብናይ ኤርትራ ባንዴራ እዩ ዝውቅብ። ነቲ እንኮላይ ነቲ መደቦም እዩ ዘማዕርገሎም። ነቶም መእንገዲ እንኮላይ ኢና ነማዕርገሎም። ንዓና ጥራይ ኣይኮንና ነማዕርግ፣ ነቶም ዘእንግዱ ሃገር እውን ነማዕርገሎም። ብባንዴራና ብህዝብና እዛ ዓንቶ ይገልፆ ዝፀናሕኩ ማንም ቁሊሕ ኢሉ ዘይሪኦ ውድድራት ኤርትራዊ መፂኡ የዳምቐሎም። ነዚ እቲ ሓላፍነት ናይ ተቐዳደምትና ንብሎ ኣዝዩ ኣዝዩ ልዑል ናይ ብሓቂ ብዕላማ እዮም ዝኸዱ። ሃገራውነቶም ባንዴራኦም ክሰቕሉ እዮም ዝኸዱ። ብኣንፃሩ ከዓ እቲ ህዝቢ ከዓ ይፅበ ማለት እዩ። ትፅቢት ናይ ህዝብኻ ከዓነይ ከተርዊ ከዓነይ ዝኾነ ተቐዳዳማይ ደቂሱ ኣይሓድርን። ቀዳማይ ጥራይ ዘይኮነ ኣካያዲ ንበሎ ካልእ ንበሎ ምስኡ ዝኸዱ እቲ መንግስቲ እውን ንባዕሉ እቲ ዓቢ ዕድል ኣብዚ ሃገር እንታይ እዩ? ንኸምኡ ዘተባብዕ መንግስቲ እዩ ዘለና ማለት እዩ። ብኩለንትንኡ ማለት እዩ። ኣዕጢቑ ኩሉ ከይጎድል መሊኡ ዝሰድድ መንግስቲ ስጋብ ዝሃለወና ከኣ ብኡ መንፅር ከኣ ንስኻ ከኣ ሓላፍነት ወሲድካ ክትገብር ዘይቀልዓለም ኣብ ባይታ ንሪኦ ማለት እዩ። ፅቡቅ። እስከ ከም መዛነይት ክትኮነና ሓንቲ ቪድዮ ርኢኻኒ ነርካ ኣብ ጋና ከይትኸውን ተጋጊ። ባህር ዳር ወላ ጋና ሓራይ። ናይ ጋና ናይ ዳንስ እያ፣ ናይ ሳዕስዒት እያ። እቲ ሓሳብ ሰማዕቲ እውን ክወስድዋ ፅብቕቲ እያ። ማለት ኣብኡ ኤርትራ በል ትብሎ ነይሩ። እስከ ከመይ እያ እታ ዛንታ ትቀለኒ? እወ፣ እንታይ እዩ ማለት ክትከይድ ከለኻ ኦፊሻል ወይ ከዓ ወኪል ናይቲ ፌዴሬሽን ወይ ናይቲ ሃገር ወኪል ኮይንካ ኢኻ ትኸይድ። እቶም ተቐዳደምቲ በቲ ዝተዋህብዎ ዕላማ ገይሮም ክመፁ እዮም ዝኸዱ። እቲ ኦፊሻል ንብሎ ወይ ከዓ እቲ ኣላይ ዝኸይድ ከዓ ዲፕሎማሳዊ ስራሓት ክሰርሕ ካልእ ካልእ ዘሎ ነቲ ሃገር ከበርኽ ዝኽእል ህላውነቱ ኣብ ዘረጋግፀሉ ርክባት ክገብር ገለ እዩ ዝኸይድ ማለት እዩ። ሱቕ ኢሉ እውን ኣይከይድን እዩ። ሱቕ ኢሉ በፂሑ ንክመፅእ እውን ኣይኮነን ዝኸይድ። ሕጂ ኣብዚ ናይ ጋና ናይ ዓሚ 2022 ማለት 23 ነበረ ዝሓለፈ ውድድር፣ ምክንያቱም ሄኖክ ሙሉብርሃን ሻምፒዮን ኣፍሪካ ኮይኑ ማለት እዩ። ሕጂ ንሶም እቲ መደብ ተወዲኡ ተባሂሉ ሓደ ናይ ሳዕስዒት ምድላው እዮም ገይሮም። እዚ ንሕና ኢና ኸዓ ሻምፒዮን፣ ኤርትራ እያ ኸዓ ሻምፒዮን ኮይና ኣብቲ መደብ ማለት እዩ። ሕጂ ስዕስዑ ስለ ዝነበሩ እቶም ጋናውያን ንኽእሎ ዲና ንኽእሎ ብዘየገድስ ግን ህላወ ውክልና ከዓ ክህሉ ኣሎ። ዋይ ኤርትራውያን ከ ደይንስዕስዕ እቲ ሓጎስ ልዕሊ ማንም ንዓና ምልከተና። ብኸምኡ እየ ከዓ ሳዕሲዐ ማለት እዩ። እሱ ጥራይ ዘይኮነ ነቲ ኣናውንሰር እውን ዋ ኤርትራ በል ብሎ ነይረ፣ ደጋጊሙ ኤርትራ በል ነይሩ ማለት እዩ። ስለዚ ነቲ ዝነበረ ኦዲየንስ ዝበሎ ነቲ ገለ ዝበሎ ውክልና ብተቐዳደምትና ጥራይ ዘይኮና እንድሕር ሳዕሲዖም እውን ክንስዕስዐሎም ምዃንና ኣብዘይ ዓድና ንስዕሮም ጥራይ ዘይኮነ ክንስዕስዐሎም እውን ንኽእል ምዃንና ንምርኣይ። ብዝያዳ እቶም ማለት ተዓዘብትና ኣብ ቪድዮ ክነርእየኩም ተስፋ ገብር ማለት እታ ዛንታ ከመይ ከም ትመስል ከነርእየኩም ክንፍትን እያ እታ ሰነድ ስለ ዘላ ማለት እዩ። ካልእ ጸጋይ፣ ከም ዝበልናዮ ኣብ ዝተፈላለዩ ሃገራት ሃገራዊት ጋንታ መሪሕካ ምስ ብፆትካ ከይድካ ኢኻ ማለት እዩ። ምስ ናይ ብፆትካ ናይ ፌደሬሽናት መሳርሕትካ ማለት እዩ። እስከ ብፍሉይ ትዝክሮ እንታይ ኣሎ ኣብ ጉዕዞኻ? ዘስሕቕ ክኸውን ይኽእል እዩ። ብዙሓት እንድዮም። ፍሉይ ኣነ ኣብ ናይ ባህር ዳር ናይ ኢትዮጵያ መበል 14 ሻምፒዮን ኣፍሪቃ ዝተገብረ ኣብ ባህር ዳር ከም ኣላይ ዘይኮንኩ ከይደ ከም ሬስ ኦርጋናይዘር ወይ ከዓ ናይቲ መደብ ኢትዮጵያ ከምኡ ዓይነት ተመክሮ ስለ ዘይነበራ ንሕና ከዓ ከምዚ ዓንቶይ ዝጠቐስክዎ 2011 2018 ኣንጊድና ስለ ዝነበርና ብደረጃ ኣህጉር ኣፍሪቃ፣ ከምኡ ዓይነት ተመክሮ ስለ ዘይነበሮም ኢትዮጵያ ብደብዳቤ እዮም ሓቲቶም ማለት እዩ። ደብዳቤ ሓቲቶም ክኢላ ስደዱልና፣ ነቲ ውድድር ዝሰርዐልና ተባሂሉ፣ ሓደ ካብቶም ዝኸዱ ኣነ እየ ነይረ ናይ ውድድር፣ ነቲ መደብ ነቲ ብምሉኡ ክሰርዕ። ካልኣይ እውን ናይ ፎቶ ፊኒሽ እውን ከይድ ነይሩ ማለት እዩ። ስለዚ ኣቐዲምና ኢና ንባህር ዳር ኣቲና። ግን ምስቶም ኩሎም ናይ ብሓቂ ኤርትራ እውን ብዙሕ ሸፈነ እዩ ተዋሂብና። ናይ ብሓቂ ኣብኡ እቲ ውድድር ኣዝዩ ፅቡቕ ውድድራት እዩ ነይሩ። ግን ደሰንበደና ወዲ ርካ እዩ ነይሩ ብዘይቀል ዓለም። ኣብኡ ኢትዮጵያ ተእንግዶ ምንባራ፣ ንሕና ከዓ ሻምፒዮን ኣፍሪቃ ከዓ ናይ ዓመት ዓመት ንሕና ዘውዲ ደፊእናሉ ንመፅእ ውድድር እዩ ነይሩ። ኣብ መወዳእታ መዓልቲ ኢትዮጵያ ሸውዓተ መዳልያ፣ ንሕና ከዓ ሰለስተ መዳልያ ሒዝና ኢና ኣቲና ማለት እዩ። ናይ መወዳእታ መዓልቲ ክካየድ ቀንዩ ሲ መወዳእታ መዓልቲ ሻዕ ግን ኣርባዕተ መዳልያ ነይረን። ኣርባዕተ መዳልያ እየን ነይረን። እታ ናይ ሰንበት መዕፀዊት እያ ከዓ። ኢትዮጵያ ሸውዓተ፣ ንሕና ሰለስተ መዳልያ ሒዝና ኣቲና ማለት እዩ። ሕጂ ብዚ ኣነ ምስ ኤርትራ ኣይኮንኩን ከይደ ማለት ምስቲ ሃገራት ጋንታ ደይኮንኩ፣ ምስቶም ወዳቢ ኣካል ናይ ኢትዮጵያ ኮይነ እየ፣ ሓፂሩ ንሽዑስ ኢትዮጵያ ኮይነ ማለት እዩ ብዘይቀል ዓለም። ሕጂ እቲ 7 ብ3 ምስ ኮነ ግን ኣነ እቲ ዩኒፎርም ናይ ኤርትራ ስለ ዝነበረ ኤርትራ ዝብል ፅሑፍ ነይርኒ። ኣትየ ማለት እዩ። ንዑ ገይረ እንታይ ተወዲኡ ከዓ እቲ ስታይ ስለ ዝነበረ ካብቶም ኣካየድቲ መፂኦም ንምንታይ እስኻ ኤርትራ ዝብል ማልያ ትገብር? እንታይ ስለ ዝኾንካ? ንሕና እኮ እስኻ እኮ ምሳና ኢኻ ኣቐዲምካ ኢኻ መፂኻ፣ ካሊእ ኢኻ ስራሕኻ ኤርትራ ኣይኮንካን ኣውፃዮ ገለመለ ኢሎምኒ ማለት እዩ ነቲ ማልያ። ንሕና ካልእ ሸጊርና ኣሎ፣ ተሓቂና ኣለና 7 ብ3፣ ምክንያቱ እተን ኣርባዕተ መዳልያ ከዓ ክውሰዳ ድየን፣ ኣዝዩ ፀቢብ ማለት እዩ። ካብ ኣርባዕተ ኣርባዕተ ክተምፅእ ሲ ካብቲ ቅድሚኡ ዝነበረ ካብ 7 3 ወሲድካስ ካብ ኣርባዕተ ኣርባዕተ ክተምፅእ ዘሎ ተኽእሎ ገለ ኣውፃዮ ኢሎም ንክውፅኦ ነይሩኒ ከዓ ብዘይቀል ዓለም ነቲ ናይ ካክ ወይ ከዓ ኮንፌደሬሽን ኦፍ ኣፍሪካን ሳይክሊንግ እውን ተወኪለ ስለ ዝኸድኩ ብስምዒት ገይረዮ ኣውፅኤዮ መቸም። ኢደ ኣነ ቀይረ መፅአ፣ እቲ ውድድር ተውዒሉ። ዝገርም ማለት ስጋብ ሎሚ ካብ ዝኽረይ ዘይጠፍእ ማለት እዩ። ኣርባዕተ መዳልያ ኣምፂና ማለት እዩ። ዘየለ ዓይነት ኣርባዕተ ኮይና 7 ብ7 ኮይና ማለት እዩ። ምስኦም ብወርቂ ማዕረ ተመፂኻ ናብ ብሩር ኢኻ ትወርድ። ብብሩር ግን ሽዱሽተ ብሩር ስለ ዝነበርና ኣብተን ኩለን ሸውዓተን ካልኣይ ካልኣይ ስለ ዝወፃና ኣብ ዝበዝሕ ብኡ ስለ ዝበለፅናዮም ኢትዮጵያ ካልኣይቲ ኮይና፣ ኤርትራ ከዓ ቀዳመይቲ ሻምፒዮን ዝውደት እያ ከምቲ ናይ ቀደማ መፅያ ማለት። ስለዚ ተኣምር ነበሮ። ኣነ ከዓ ማልያ ካውፅእ ዝተባሃልኩሉ ማለት እዩ ብፍሉይ ማለት እዩ። ምናልባት ካልእ እውን እንድሕር ክነዕልሎ ኮይና ብናይ ደቡብ ኣፍሪቃ ዝነበረ ናይ 2015 ሻምፒዮን ኣፍሪቃ እዩ እሱ እውን። ፀዋታና ወዲእና ካብ ጆሃንስበርግ ኣብ ንመፀሉ ዝነበርና ከም ኣካያዲ ገንዘብ ዝሕዞ ካልእ እውን ኣነ ስለ ዝነበርኩ ክምለስ ከለና ኩሎም ተቐዳደምትና በዓል ዳንኤል ተክለሃይማኖት፣ መርሃዊ ቅዱስ እዮም ነይሮም። ድልድልቲ ጋንታ እያ ነይራ። እቶም ዝበሉ ደቂ ኣንስትዮ እውን ነይረና። ሕጂ ንዕኦም ንቕድሚት ኣሕሊፈ ምስ ሓለፉ ኣየር ክስቀሉ፣ ኣብቲ ቦርዲንግ ፓስ ክስቀሉ ስለ ዝነበሮም፣ ሓንቲ ግን ዝምለስ ገንዘብ ስለ ዝነበረ ናብ ኤርትራ፣ እዚ በዚሑ ካበይ ኢኻ ኣምፂእኻዮ? ገለ መለ። ዋ፣ ኣነ ወረቓቕቲ ኣለኒ፣ ዶክመንት ኣለና፣ ከምዚ ኣለና፣ ንሕና ውድድር ዝቐነና ኢና። እሞ ደሓን ኣነ ተረኛ እንድየ፣ ልዕለይ ዘሎ ሓላፊ ክመፅእ ኣለዎ ተባሂሉ። ሕራይ እሱ ስጋብ ዝመፅእ ገለ ክንብል ገለ ክንብል እቲ ፍላይት ታይም ኣኺሉ ማለት እዩ። ኣኺሉ እቲ ኣየር ከይዳ፣ ተቐዳደምቲ መፂኦም፣ ኣነ በይነይ ተሪፈ ማለት እዩ። እዚ ናብቲ ኤምባሲ ክድውል ነይርኒ፣ ኤምባሲ ደዊለ፣ ኤምባሲ ከይደ ሓዲረ። ኣብ ሳልስቲ ንበይነይ ኣብዚ ዓዲ ኣትየ ማለት እዩ። ንበይነይ ከዓ ዕምባባ ገይሮም ተቐቢሎምኒ ማለት እዩ። ኤርትራ ዋላ ኣብቲ ናይ ቅድድም ብሽክለታ ከም ክትብሎ ዝጸናሕና ሰረት ዘለዎ እዩ። ካብ ግዜ መግዛእቲ ኣትሒዙ እውን ብዙሓት ተጻወትቲ ነይሮምና እዮም። ዋላ ንኤርትራ ወኪሎም ዝኸዱ ነይሮም እዮም። ዝተፈላለየ ዛንታ ከዓ ኣሎ ናቶም ማለት እዩ። ሕጂ እዚ እናኾነ ግን ኣብ ስፖርት ይኣኽለና ኣይትብልን ኢኻ። እቲ ምዕባለታት፣ እቲ ቴክኒካት፣ እቲ ኣካይዳታት እናተቐየረ ስለዝኸይድ ኣፕዴት እንዳገበርካ እንዳዓበኻ ክትከይድ ኣለካ። ካብዚኦም፣ ደሓን ካብ ኣፍሪቃ ከይወፃና፣ ካብ ኣፍሪቃ ንወስዶ ተመክሮ ኣሎ ድዩ? ከም ፌደሬሽን፣ ከም ሕብረተሰብ፣ ከም ሃገርሲ ካብ ኣፍሪቃ ንወስዶ ተመክሮ ኣሎ ድዩ? እንታይ ኢና ንወስድ ተመክሮ? ኣብ ኣወዳድባ ክኸውን ይኽእል፣ ኣብ ምቕባል ጋሻ ክኸውን ይኽእል፣ ኣብ ካልእ ክኸውን ይኽእል፣ ኣብ ፅፈት እቲ ውድድር ክኸውን ይኽእል። እንታይ ኢና ተመክሮ ንወስድ? ካብ ኣፍሪቃ እኳ ክንህብ ኢና እምበር ክንወስድ ኣይንኽእልን ኢና። ብዝኾነ ማለት ኣፍና መሊእና ንዛረበሉ ማለት እዩ። ኩሉ ዲሲፕሊን ጭውነት ንበሎ፣ እቲ ኣካይዳና በፂሕናዮ ዘለና ደረጃ ንበሎ፣ እሶም እዮም ሃንቀው ዝብሉና ንዓና እምበር ንሕና ንኻልእ ሃገር ሃንቀው ንብለሉ ብኩለንትናና ብዘይቀልዓለም እየ ዝብል ዘለኹ። ካብ ኣፍሪቃ ንወስዶ ዋላ ሓንቲ ተመክሮ ወይ ካልእ ኣሎ ንብሎ ነገር የለን። ግን ካብ ካልእ ግን ኣይንወስድን ማለት ኣይኮነን። ካብተን ዘለዋ ልዕሊና ዘለዋ ንበለን ወይ ብተመክሮ ዝሰጎማ ንበለን ማእለያ ዘይብሉ ተመክሮ ክንወስድ ንፅበ ኢና። ሃጓፍ ከዓ የብልናን ኢልና ንዛረበሉ ጉዳይ ኣይኮነን። ካብ ኣፍሪቃ ግን ብደረጃ ብሽክለታ ንዛረብ ስጋብ ዝሃለና ግን ስጋብ ሕጂ ብደረጃ ኣፍሪቃ ቀዳመይቲ ኣለና ኢልና ኢና ንዛረብ። ብምንታይ ተኢልና ኣብ ሮድ ሬስ ከምቲ ዓንተይ ዝጠቐስክዎ ንወስዶ ተመክሮ እውን ጠቕሊልና የለን እውን ኣይንብል ኢና። ገለ ገለ ከም በዓል ግብፂ፣ ኣልጀርያ፣ እዚ ናይ ዓንተይ ዝጠቐስክዎ፣ ሓንቲ ዓይነት ኣይኮነትን ዘላ ብሽክለታ ክትበሃል ከላ ሽማ ትሽዓተ ልዕሊኡን ዲሲፕሊን ዘለዎ እዩ። በዚ ንሕና እቲ ማውንቴን ባይክ ከምቲ ግቡኡ ክኸይድ፣ ናይ ትራክ እውን ዝካየድ ኢንዶር ጌምስ ዘሎ፣ እሱ እውን እቲ ትሕተ ቅርፂ ክህልወና ካብቶም ንፅበ ማለት እዩ። እዚ ፓራሳይክሊንግ ንተኣታተወልና ክኣቱ ንጅምሮ ኣለና። ኣብዚ እውን ርኢናዮ ኣለና። ስጋብ ኦሎምፒክ ዘብፅሐካ ስጋብ ዝኾነ እውን እዚ እውን ብዕቱብ ተታሒዙ መንግስቲ ብዕቱብ ሒዝዎ ኣሎ፣ ክንሰርሐሉ ኢና ኣብ ቀፃሊ ማለት እዩ። ስለዚ እቲ ዲሲፕሊናት ክንውስኽ ፅቡቕ እዩ ማለት እዩ። ኣብ ሓንቲ ተሓፂርና ዘለና ናብ ሸውዓተ፣ ሸሞንተ፣ ትሽዓተ፣ 10 ዓይነት ከነዕብዮ በቢ ዲሲፕሊኑ። እዚ ሓደ ካብቲ ዘለና ሃጓፍ ወይ ከዓ ደንጊናዮ ዘለና ክንብል ንኽእል ኢና። እንተ ኣብታ ክንብላ ዝፀናሕና ግን ብተመክሮ ይኹን ብዲሲፕሊን ይኹን ከምቲ ዓንተይ ዝገለፅክዎ እውን ኣብ ኣፍሪቃ ኣይኮነን ኣብ ሙሉእ ዓለም ዘየለ ገንዘብ ከፊልካ ዝእተወሉ ብጣዕሚ እዮም ዝግረሙ። ስለዚስ ንኻልኦት ደኣ ኢና ንሕና ኣብነት ንኸውን እምበር ካልእ ኣብነት ኣለና ኢልና ንዛረበሉ ወይ ከዓ ከምዚስ ጎዲሉና ኣንፃሩ ብልና ኣብ ዝሓለፈ እዚ ጋና ዝኸድኩሉ እውን ከምኡ ከፊልካሲ እቶ እንታይ ማለት ተገድድዎም ዲኹም ገለ በለ ዝብሉኻ እውን እኮ እንታይ እዩ ከመይ ማለት እዩ እዚ ከፊልካ ዋላ ጃስቲፋይ ክገብርዎ እውን ኣይክእሉን እዮም። ዋላ ሓንቲ እቲ ሳይ ሕጂ እዚ ዝኣመሰለ ፀጋ እዩ ዘለና ማለት እዩ። እዚ ፀጋ እዚ ክንዕቅቦ ንሕልዎ ደኣ እዩ ዘለና እምበር ንሕና ካብ ኣፍሪቃ ከምዚ ተዝህልወና ኢልና ገለ ዘይኮነ ብዙሕ ሳይ ንገብሮ የብልናን። ካብተን ካልኦት ሃገራት ግን ንሕና ሰንተር ክህልወና ንደሊ፣ መሰልጠኒ ማእኸል ክህልወና ንደሊ፣ ካልእ ንደሊ፣ ካልእ ካብዘን ዲሲፕሊናት እውን ክዓብያ መደባት ክህሉ ክገፍሕ፣ ኣክንዲ ናይ ፅርግያ ጥራይ ዝኾኑ ውድድርና ከምዚ ክገልፆ ዝፀናሕኩ ናይ ኢንዶር ጌም ድዩ ናይ ካልእ ብዓብዩ እውን መሰልጠኒ ማእኸል ክህልወና ትምኒትና እዩ። ዝስርሐሉ ኣሎ እውን፣ ዋላ ዘገምታዊ ይኹን ይስርሕ፣ ናብኡ ገፅና ኢና ንእንፍት ዘለና ማለት እዩ። ፅቡቕ። እስከ ከም ሕጂ ከምዚ ክንዕልሎ ዝፀናሕና፣ ኣብቲ ፌደሬሽናት ናይ ነዊሕ ተመክሮ ኣለካ። ነቲ ናይ ውድድር ብሽክለታ ከዓ ትዕዝብትኻ ታሕቲ ዝወረደ ክሳብ ደቂቕ እዩ ማለት እዩ። ሕጂ እቲ ናይ ምትኽኻእ ብደገ ክትሪኦ ከለኻ ዘቕስን እዩ፣ ግን ኣብኡ ብቐረባ ስለ ዘለኻ፣ እቲ ሰማዒና ከዓ ክምለሰሉ ዝደልዮ ሕቶ እውን ክኸውን ይኽእል እዩ። እቲ ናይ ምትኽኻእ ከመይ ኣሎ? ተፃወትና እተን ብንኡስ ዞባ ደረጃ ድዩ ብደረጃ ትካል ዝቖማ ክለባት፣ ማለት ዘይተባተኸ ቀፃሊ ዝኾነ ናይ ምትኽኻእሲ ኣሎ ድዩ ኣብ ቦትኡ? ኣሎ እንድዩ። ኣሎ ኢልካ ግን ደቕስን ኣይኮነን። ምኽንያቱ ጠለብን ቅሩብነትን ዝተመጣጠነ ኣይኮነን ዘለና ኣብዚ ሃገር ማለት እዩ። ኣብ ታሕቲ ዘለዉ ጀመርቲ ናይ ማውንቴን ባይክ እንድሕር ኢልና ብኣሽሓት እዮም። ካብኡ ሰጊርካ ናብ እንዳ ኮርሶ ትሰግረሉ ግን እተን ክሕዛ ዝኽእላ ክለባት ውሱናት እየን። እዘን ንፈልጠን ኣርባዕተ ሓሙሽተ ትልኽ እንዳበላ ዝኸዳ ዘለዋ ንሰን እየን፣ እዚ ኩሉ ጾር ኣብ እንግድዐን እዩ ዘሎ ማለት እዩ። በዚ ካብዞም ኣሽሓት ንብሎም ዘለና ክንደይ እዮም ናብዘን ጋንታታት እዚአን ዝጽንበሩና እንድሕር ኢልና ኣዝዩ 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 0.00 ነጥቢ ገለ ነገር ኢልካ ኢኻ ክትዛረብ ትኽእል ምስቲ ዘሎ። ስለዚ ኣበይ ይኸዱ ኣለዉ እዞም ኩሎም? ባይታ ኣይረኽቡን እዮም ዘለዉ። ጋንታታት ክህልዋ ኣለወን፣ ትካላት ክሕዛ ኣለወን ነናተን። ዋላ እዘን ዓበይቲ ጋንታታት ንብለን ንገዛ ርእሰን እኳ እንድሕር ርኢናየን፣ ኣስቤኮ ንበላ፣ ኤሪቴል ንበላ፣ ሰምበል ንበላ፣ ደቂ ተባዕትዮ ጥራይ እየን ሒዘን ዘለዋ። ብኡ መጠን ተሳታፍነት ናይ ደቂ ኣንስትዮ የለን ንብል ዘለና፣ ጎዲሉ የለን፣ ኣይሓዛን። ክሕዛ ጸሊአን እውን ኣይኮናን። ናይ ባጀት ሕቶ ኣሎ፣ ናይ ካልእ ኣሎ፣ ከመሓድሮ እውን ነቲ ዘሎ ከማንሲ ከመይ ገይረን ክኸዳ ኣለዋ ከማን ናይ ብሓቂ ክምስገና ዝግበአን እዩ ማለት እዩ። ስለዚ ክለባት ዘይምህላው እሱ ዓንቃጺ እዩ ማለት እዩ። ነቲ ብታሕቲ ፈርዮም ዘለዉ ሸሓት ኣብዚ ጎደናታት ንሪኦም ዓንቃጺ እዩ ማለት እዩ። ካልእ ጎኒ ጎኒ ዝኸይድ እቲ መቀያየሪ ኣቑሑት ዝበሃል መሳለጥያ ብሽክለታ ንበሎ፣ ብሽክለታ ጀሚርካ ስጋብ እታ ዝደቐቐት ኦኪያሎ ድያ ካልሲ ድያ ጓንቲ ድያ ንበለን ኣዝዩ ንኽብሪ ናይ ዕዳጋ ኣለዎ። እንደገና ከም ድላይካ ኣብ ዕዳጋ እውን ከምቲ ትደልዮ ዓይነት ኳሊቲ እውን ትረኽበሉ ባይታ ዘይምህላው ንባዕሉ ሓደ ካብቲ ዓንቃጺ ማለት እዩ። ጎኒ ጎኑ ከምኡ ክንሪኦ ከለና ብደረጃ ዞባታት እውን ዞባ ማእከል ጥራይ እያ ኣብዚ ስጋብ ሕጂ ንሃገር ዝፈርዩ ተቐዳደምቲ ተፍሪ ዘላ ማለት እዩ። ተዛማዲ ዞባታት ካብ ከመይ ደረጃ ኣለወን? ካብ ማውንቴን ባይክ እውን ኣይደየባን ዘለዋ፣ ገለ ገለ እዘን ናይ ዓንሰባ ገለ ገዲፍካ እሞ በጻብዕቲ ዝፍቀዱ ገዲፍካ ማለት እዩ። እዚ ክትሪኦ ከለኻ ኣጠቓልል ኣቢልካ ክብሪ ናይ መቀያየሪ ኣቑሑት ንበሎ፣ ናይ ብሽክለታ ዕጥቂ ብምሉኡ ዝበሃል ማልያኻ ድዩ ካስኮኻ ድዩ ኦኪያሎኻ ድዩ ኮታ ኩሉ ነብሳ ብሽክለታ ክንብል ከለና ሲ ገንዘብ ኢና ንዛረብ ዘለና። ገንዘብ ዘማእኸለ እቲ ዓይነት ውድድር ማለት እዩ። ስለዚ ንሱ ጥራይ ኣይኮነን፣ እዚ ኩሉ ቀሪብካ ከኣ ንዕኡ ትኸውን ትሕተ ቅርጺ ከኣ ክህልወካ ክኽእል ኣለዎ። እዘን ክንደይ ኣሽሓት ኣብ እንግድዓ ወለዲ እዩ እቲ ነዞም ኩሎም ማውንቴን ኢልና ጀመርቲ ንብሎም ዘለና ብወለዲ እዩ ኩሉ ዕጥቆም ኣሎ፣ ገለ ኣሎ፣ ኩሉ። እዚአን ምስ መጻ ከኣ እንድሕር ጥጡሕ ጽርግያ ዘይረኸባ እሞ ብጽርግያ እንድሕር ድስበራ ኣለየን ኮይነን ከኣ ኩሉ ክሳራ እዩ። ስለዚ ተደማሚሩ ክትሪኦ ከለኻ እቲ ብድሆታት ኣዝዩ ዝዓበየ እዩ። ከምቲ ክብሎ ዝጸናሕኩ ግን እዞም ኣብ ታሕቲ ዘለዉ ኣሽሓት ተቐዳደምቲ ንበሎም፣ ድፈርዩ ተካእቲ ንብሎም ዘለና ግን ተመጣጣኒ ዝኾነ ከዓ ክለባት ንዕኦም ደሳስዩ ክለባት ከዓ ክህልዋ፣ ኣብዚ ዓድና ዘለዉ ግን ውሱናት እዮም። ስለዚ ተፀሚቖም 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 ናብ በፃብዕቲ ዝቁፀሩ እዮም። ናብተን ክለባት ዘለዋ ናብ በፃብዕቲ ዝፍቀዳ ናበን ዝኣትዉ ዘለዉ። ነዚ እቲ ባህጎም እውን ዳርጋ የስምሩ ኢልካስ ክትዛረብ ኣይትኽእልን ኢኻ። ከምቲ ዝብገስዎስ ኣይኮኑን። መርተካዕቲ ብዘይ ቀልዓለም እናተተኻኸአ እዩ ዝኸይድ ዘሎ። እቲ ኩሉ እቶም ዝርከቦም ከምኡ ስለ ዝኾንና ኢና ከዓ ሰርቫይቭ ጌርና ስጋብ ሕጂ ማለት እዩ። ኤርትራ ክብራ ዓቂባ ትኸይድ ዘላ ኣብ ብሽክለታ። ፅቡቕ፣ ናብ ነብስኻ ክንምለስ መምህር ፀጋይ። እዚ በፂሕካ ዘለኻ ደረጃ ካብቲ ዝጀመርካ ክሳብ ሕጂ ብዙሕ ለውጢ ኣሎ። ብዙሕ ኢኻ ማለት ብዙሕ ምዕባለታት ኣርኢኻ ኢኻ። ክሳብ ናይ ውድድራት ኣብ ኢትዮጵያ እውን ኣብ ባህር ዳር ዝነበረ ከም ናይቲ ውድድር ኩሉ ኣብ ምድላው ኣቐዲምካ ከድካ ነቲ ውድድር ከም ዝካየድ ጌርካ ብፅፉፍ ከዓ ተወዲኡ ማለት እዩ። ኣብ ሰዓቱ እውን ተመሓላሊፉ እዩ፣ ብሜድያ እውን ዕድል ተዋሂብዎ እዩ። ኣበይ ናይ መጻኢ መደባትካ እንታይ እዩ? ኣብዚ ፌደሬሽን ኢኻ ዘለኻ፣ ኣብቲ ዓንኬል ናይ ብሽክለታ ኢና ንዛረብ ዘለና፣ ኣብኡ እውን ኣለኻ። ስለዚ ኣብዚ ናይ ዓንኬል ናይ ብሽክለታ መጻኢ ውጥንካ እንታይ እዩ? መጻኢ ውጥንና ሓደ እቲ ፌደሬሽን ዝሕይለሉ መንገዲ፣ ብኩለንትንኡ ዝሕይለሉ መንገዲ ኣብ ምጽዓር፣ ጎዲልና ዘሎ ከምዚ ክጠቕሶ ዝጸናሕኩ ዘይተኣታተወ ምድባት ከነእቱ ከምኡ ይትበለ። ብዓንዲ ርእሱ ግን ኤርትራ እዚ ኩሉ ናይ ኣፍሪቃ ወኪል ኣምባሳደር ኣብ ዓለም ኮይና ንኣፍሪቃ እያ ተጸውዕ፣ ንኤርትራ ጥራይ ኣይኮነትን ተጸውዕ። ስለዚ ንሕና ብብሽክለታ ጥርዚ በጺሕና ኣለና። ብምሕደራኸ ዝበሃል ጎኒ ጎኑ ነቲ ጥርዚ ዝበፅሐ ብሽክለታ ከዓ ተመሓድሮ ክትክእል ኣለካ። ስለዚ ከተመሓድር ኮይንካ ከዓ ዓቕሚ ሰብካ ክዓቢ ኣለዎ። እዚ እቲ መፃኢ መደባት ትብሎ ዘለኻ፣ ኣነ ከም ሰብ ኣብ ኤርትራ እውን ሓፂርና ዘይኮንና ነቲ ኮንፌደሬሽን ኣፍሪካን ሳይክሊንግ ዝበሃል ወይ ከዓ ናይ ኣፍሪቃ ውድብ ናይ ብሽክለታ ዘሎ ዘመሓድርዎ ሰባት ኣሎ። ዋያ ኤርትራ ዘይተመሓድረሉ እንታይ ኮይና ኣባል ዘይትኸውን ኣብኡ እንታይ ስለ ዝኾነት እያ ዝብል ጠመተና ንሕና እውን ብደረጃ ኣፍሪቃ እውን ኣብቲ ኣባልነት ኣትያ ተመሓድረሉ ኢና ነመሓድር ዘለና። ናብኡ ገፅና እንዳኣንፈተ እዩ ከዓ እቲ ኪኖ ናይ ኤርትራ ኣብቲ ምሕደራዊ ሸነኽ እውን ኣብኡ ንድይበሉ ብኸምኡ ኢና እቲ መደብ ቀፃሊ መደብ ንሰርሐሉ ዘለና ማለት እዩ። ፅቡቕ። እስከ ምናልባት ናይ ግዜ ደኣ ከይንንጉዮም እምበር፣ ሃገራዊት ጋንታ ኣብ መገሻ እያ ቀንያ። ከመይ ትሪኦ እቲ ሒዛቶ ዝመፀት ደረጃ ጋንታ ተዓዊታ መፅያ ኣላ። ከመይ ነይሩ እቲ ውድድር? ምናልባት ብዛዕባ እቲ ውድድር ክሰምዕ እውን ክፅበየና እዩ። ምክንያቱ ምክትል ፕሬዚደንት ኣብ ሃገራዊ ፌደሬሽን ቅድድም ብሽክለታ ኢና ነዘራርብ ዘለና። ብዛዕባ ድሕረ ባይታኻ ተመኩሮኻ እኳ እንተኾነ ግን እዚ እውን ሓደ ካብቲ ስራሕካ ስለ ዝኾነ ከመይ ነይሩ እቲ ውድድር? እንታይ ሒዛ መፅያ? ፅቡቕ እዩ። እቲ ውድድር ብካታጎሪ ይፈላለ እዩ። እንታይ እዩ፣ ናይ ሩዋንዳ 2.2 እዩ ነይሩ ቅድሚ ሕጂ። ሕጂ ግን ናብ 2.1፣ ካብ 2019 ጀሚርካ ናብ 2.1 ደይቡ ኣሎ ማለት እዩ። 2.1 ክንብል ከለና ክልተ ከም ኮድ ስቴጅ ማለት እዩ፣ ወይ ከዓ መድረኽ ማለት እዩ። እቲ ሓደ ከዓ እቲ ቀዳማይ ደረጃ ምዃኑ እዩ። እዚ ክላስ 1 ንብሎ ማለት እዩ። እዚ ናይ ዙር እዩ ነይሩ፣ ዙር ሩዋንዳ። ብደረጃ ሃገራትን ብደረጃ ጋንታታትን እዩ ተሳትፎ ነይሩ። ሽዱሽተ ዝኣኽላ ናይ ደገ ኮንቲኔንታል፣ ፕሮ ኮንቲኔንታል ዝኾና ጋንታታት ኣዝየን ምኩራት፣ እቶም ብሉፃት ናይ ዓለም ዝበሃሉ ዝተሳተፉሉ እዩ ነይሩ ማለት እዩ እቲ ውድድር። እቲ ቦታ እውን ክትሪኦ ከለኻ ሩዋንዳ ኣዝዩ ማለት ምልከት ብሽክለታ ዝሓትት ኣዝዩ ዳርጋ 80፣ 85 ዲግሪ ንቁልቁል ዝንቆተሉ ቁልቁል ዘለዎ ተረርቲ፣ ብኣንፃሩ ከዓ ተረርቲ ዓቐብ ዘለዎ ዓይነት ቅርፀ መሬት ዘለዎ እዩ። ስለዚ እዚ ምልከት ብሽክለታ የድልየካ፣ ኩሉ ነገር እዩ ዘድልየካ፣ ብቕዓት የድልየካ። እዛ ሃገራዊት ጋንታ ኣብዚ ክንሪኣ ከለና ብደረጃ እተን ናይ ኣፍሪቃ ዝመፃ ፀብለል ኢላ እያ እውን ጀሚራቶ እቲ ውድድራ። ዋላ ታርጌትና እውን ዕላማና ንዐአን ዘይኮና ናይ ኣፍሪቃ ዘይኮና ንሕና ከምቲ ዓንተወይ ዝጠቐስክዎ ንሕና ኪንኡ ስለ ንሓስብ ምስአን እዘን ጋንታታት እዚአን ሽዱሽተ ጋንታታት ንሕና ካብ ኤርትራ ጥራይ እዮም እቶም ተቐዳደምቲ ዝኸዱ። እተን ጋንታታት ዝሕዝኦም ግን ካብ ዝተፈላለያ ሃገራት እቶም ብሉፃት ዝበሃሉ ኣኪበን እየን ዝመፃ። ኣብ ገሊአን ጋንታ እውን ኤርትራውያን ነይሮም ማለት እዩ። ስለዚ ነተን ብሉፃት ካብትን ካብትን ኣኻኺበን እሞ ተኸፊሎም ዝመፁ ምስዚኦም እያ ገጢማ ማለት እዩ። ስለዚ ነዚ ኩሉ ጌራ ብደረጃ ጋንታ እቲ ካልእ ሕልምታት ነይርዋ እዩ። ብጫ ናይ ማልያ ናይ ምውሳድ፣ ናይ ነጥቢ እውን ናይ ቀጠልያ ማልያ ምውሳድ፣ ናይ ዓቐብ ነይሩ። ኣብ ሳልሳይ መድረኽ ግን መውደቕትን ካልእን ዘይተፀበይዎ ስለ ዘጋጠሞም እታ ሃገራዊት ጋንታ ይኹን ደኣ እምበር ካብቲ ብሉፅ ፀዋታ ካብ ምርኣይ እንደገና ከዓ ከምዚ ክጠቕሶ ዝፀናሕኩ ናይ ጋንታ ቀዳመይቲ ኮይና ተዓዊታ ብምምፃእ ናይ ብሓቂ ዘይቀልዓለም ኤርትራ እቲ ዘለዋ ክብሪ ብፍላይ ከዓ ኣብ ሩዋንዳ ዘለዋ ክብሪ ዳርጋ ዓቂባ መፅያ ክበሃል ይከኣል እዩ ማለት እዩ። ፅቡቕ። ምናልባት ዝልል ኢለ እያ ፀኒሐ ኣገዳሲት ሕቶ እያ። ኣብ ዝተፈላለየ ኣብ ውሽጢ ዓመትሲ ኣሎ ናይ ቤት ትምህርትታት ውድድር። ዝሓለፈ እዋን እውን ኣብዚ ናይ ፀፀራት ውድድር ከተካይዱ ከለኹም እውን ብኣካል ተዓዚበ ነይረ። ኣብዚ ናይ ቤት ትምህርቲ ዝካየድ ውድድር ናይ ብሽክለታ መጋቢ እዩ ነቲ ዝለዓለ ስራሕና ኣብቲ ላዕሊ ዝግበር ናይ ፌደሬሽናት ድዩ ናይ ጋንታታት ናይ ክለባት ዝግበር። ኣብዚ ኸ ከመይ ኣሎ? ከም ዝበልካዮ ኩሉ ግዜ እቲ ጾር ናይቲ ብሽክለታ እቲ ወላዲ እዩ ዝስከሞ። ማለት እቲ ማጆሪቲ መብዛሕትኡ ክትሪኦ ከለኻ ኣብ ጾር ወይ ከዓ ኣብ እንግድዓ ወላዲ እዩ። ከመይ ኣሎ ምትብባዕ? ኣብኡስ ደቂ ኣንስትዮ ፍልይ ውሕድ ዝበላ ኮይነን ተሰሚዐናን እሞ ከመይ ኣሎ ኣብቲ ቤት ትምህርቲ ክወዳደሩ ክብሉ ከለዉስ እቶም ወለዲ ከመይ የተባብዕዎም? ከመይ ኣሎ እቲ ኪድ ናይ ምባልሲ ተወዳደር ናይ ምባል መንፈስ ከመይ ኣሎ? ኣብ ደቂ ተባዕትዮ ጸገም ዝበሃል የለን። ናይ ብሓቂ እቲ ናይ ኣብያተ ትምህርቲ ከም ዝበልናዮ ኩሎም እዞም ክንጠቕሶም ዝጸናሕና ተቐዳደምቲ ንበሎም ኣብቲ ጥርዚ ናይ ብሽክለታ በጺሖም ንብሎም ዘለና ብቤት ትምህርቲ ዝሓለፉ እዮም። ቤት ትምህርቲ እንታይ እዩ ዝገብር? ቤት ትምህርቲ ታለንት ኣይደንቲፊኬሽን እዩ ዝገብር። ምክንያቱ እቶም ቆልዑ ኣብ ንኡስ ዕድሚኦም እንድሕር ርኢናዮም ኮይንና ኣብ ቤት ትምህርቲ ኣብ ኩሉ ዓይነት እዮም ዝፍትኑ። ኩዕሶ ትብሎም ኩዕሶ እግሪ፣ ባስኬት ትብሎ ባስኬት፣ ቮሊቦል፣ እዚ ቮሊቦል ትብል ቮሊቦል፣ ኣትሌቲክስ ተልካዮም ኣብ ኩሉ እዮም ዝፍትኑ። ዳሕራይ ግን ካብ መባእታ ኣብ ጁኒየር፣ ኣብ ጁኒየር ኣብቲ ሃይስኩል እናበልካ ግን እቲ ናቶም ደድምዕሉ እንዳኣለለይዎ እንዳኣለለይዎ ይኸዱ እሞ ኣብ ሓንቲ ይኣትዉ ማለት እዩ። ስለዚ ተራ ናይ ቤት ትምህርቲ ቀሊል ኣይኮነን። ኩሎም ብቤት ትምህርቲ ዝሓለፉ እዮም ዘይቀልዓለም። ኩሎም እዞም ንንየተሎም ዘለና ተቐዳደምቲ ኦሎምፒካዊ ንበሎ ፕሮፌሽናል ደረጃ በፂሖም ዘለዉ ንበሎ ኩሎም በዚ ደረጃ እዚ ዝሓለፉ እዮም። ነዚ የፍሪ ዶ? እወ ይፈሪ። ናይ ደቂ ኣንስትዮ ግን ፀገም ኣሎ ዶ? እወ ፀገም ኣሎ። ካብ ዕጥቂ ጀሚርካ እዩ፣ ካብቲያ መሳለጥያ ትበሃል ብሽክለታ ጀሚርካ እዩ። ዝረኣኻዮ ማልያ ዘይብለን ደቂ ኣንስትዮ እውን እኮ መፅአን ነይረን እየን። ግን ብሽክለታ ዘይብለን እቲ ድሌት ኣሎ፣ ኣብቲ ቦታ ኣምፅእወን እዩ እቲ ድሌት። ብሽክለታ ግን የለን። ካብኡ ናብኡ እቶም መማህራን እንታይ እዮም ዝገብሩ? ካብቶም ናይ ደቂ ተባዕትዮ መንጢልካ እዚ ናይ ብሓቂ ብዘይቀልዓለም ክኸውን ዘይብሉ እዩ ግደ ሓቂ። ምክንያቱ ዘይዓቐና ዘይትፈልጣ ብሽክለታ እሞ ንክትወዳደር እቲ ድሌት ግን ማዕረ ክንደይ ምዃኑ እዩ ዘርእየካ። ከምኡ ጌርካ ተእትዋ እሞ እዚ ንሓደጋ እውን ኣዝዩ ሓደገኛ እዩ ማለት እዩ። ስለዚ ብፍላይ ኣብ ደቂ ኣንስትዮ ናይ ወለዲ ኣሎ ዓንቀፅ፣ ምክንያቱ ጓል ኣንስተይቲ እዚ ካልእ እውን ኣይኮነን፣ እቲ ምፍራሕ እዩ። ኔርካ ኔርካ እዚ ሓደጋታት ፍፀም፣ በዚ ኸይዳ በዚ ኸይዱ ከምዚ ኮይኑ መኪና ሃሪማቶ ገለገለ ዝበሃል ወላዲ እዩ ናይ ግድን እዩ ሰጋእ ክብል ፈርሕ ባህርያዊ እዩ ማለት እዩ። እዚ ብኣንፃሩ ግን ኣብዚ ዝረኣናዮ ሕጂ እውን እቶም ገለገለ እቶም ኺኖ ስታይ ዝኸዱ ግን መፂኦም እውን ናይ ገንዘባዊ ሽልማት ከይተረፈ ዋላ ደቂ ኣንስትዮ ኣዴታት እውን መፂአን ብኣካል ተባባዓሉ ግዜ ርኢና ማለት እዩ። እዚ ቀሊል ኣይነበረን። ኣብዚ ናይ ሚኒስትሪ ትምህርቲ 138 ደቂ ኣንስትዮ ተሳቲፈን እየን። ቁፅሪ እዚ ካብዚአን ንሕና ዓመት ዓመት ካብዚአን ዋላ 10 15 እንድሕር ፌደሬሽናት ወሲዶምልና ቀሊል ቁፅሪ ኣይኮነን። ብቁፅሪ እውን ክንሪኦ ከለና ምስቲ ዘለና ኩሉ ፀገማት ክንገልፆ ዝፀናሕና ቀሊል ኣይኮነን። 138 ተሳቲፈን ካብዚአን ገለ ዋላ 10 15 ኮነ ዓመት ዓመት እንድሕር ወሲዶምልና ተዛማዲ ሕጂ እንታይ ኢኻ ትሪኦ? እተን ዓንተ ዝጠቐስና እተን ክለባት ይወስዳ ዘለዋ እተን ክለባት እውን ከምዚ ፀገም ስለ ዘለወን እምበር ረሪአን ካብዚአን ከክልተ ሰሰለስተ እንተዝወስዳ ነይረን ኣበይ ከመይ ምኾነ ነይሩ ኢልካ እውን ትሓስብ እምበር እዚ ኮይኑ ኣሎ ግን ደው ኣይበለን። እቲ መደብ ቀፃሊ እዩ ዝኸይድ ዘሎ። ፅቡቕ። ብተመክሮኻ ዓዲምና ምስቲ ኣብ ፌደሬሽን ከዓ ነዊሕ ተመክሮ ዘለካ ምዃኑ ኢና ሕቶታት ነቶም ሰማዕቲ ዝተፈላለየ ኣንግል ሕቶታት ነቕርብ ዘለና። ኣብዚ ኣነ ሓደ ነገር ኣሎ ዝረኣየኒ መምህር፣ እንታይ እዩ ከዓ ነዚ ዕላል እዚ ክንገብሮ ምስ ተዛረብና ስእልታት ተርእየኒ ነርካ። ኣብ ዝተፈላለየ ሃገራት ተሳእልካዮ ስእሊ ኣብ ቱሪዝማዊ ቦታታት እቲ ህንፃታት ደስ ዘብል ቦታታት ወሲዶም ኣብ ግብፂ ኣብ ገለ ተሳእልካዮ ተርእየኒ ነርካ። ኤርትራ እውን ብዙሕ ግዜ ኣፍሪቃውያን ጋንታታት ካብ ኣፍሪቃ ወፃኢ ጋንታታት ትዕድም እያ ኣብ ውድድር። ኣብዚ ክመፁ ከለዉ ነላልዮም ዶ ቱሪዝማዊ ቦታታትና ክረአ ዘለዎ ንክብርታትና ንባህልና ንታሪክና ዝገልፅ ቦታታት ኣለና፣ ባዕሉ ዝዛረብ ቦታታት ኣለና። ኣብዚ ነብፅሖ ዶ? ብሽክለታ ብዘይቀልዓለም እቲ ክትምድቦ ከለኻ እቲ ቀንዲ ስራሕካ ከማን ቱሪዝማዊ ስራሕ እዩ። ቱሪዝማዊ ስራሕ እዩ። ቱር ዲ ፍራንስ ክንሪኦ ከለና እንታይ እዮም ዘላ ልዕሊ እቲ ውድድር ልዕሊ እቲ ኪኖቲ ብሽክለታ ምዝዋር እቲ ንሪኦ ቦታታት እቲ ቀንዲ ዕላምኡ ከዓ ቱሪዝም እዩ ማለት እዩ። ኣታዊታትካ ተኻዕብተሉ ዓይነት ዓውዲ ስፖርት እዩ። ካብ ዘይቀልዓለም እዚ ኦፍኮርስ ይግበር ዘይግበር ኣይኮነን። ኣብ መኽፈቲ ጀሚርካ ኣብቲ ንግበሮ ኢንተርናሽናል ውድድራት ክግበር ከሎ ኣብቲ ንገብሮ መኽፈቲ ንበሎ ካልእ ብሄራትና እንታይ ዓይነት ባህላዊ ሳዕስዒት ኣለና ኣብዚ ከነንፀባርቆ ንፍትን ኢና። ከምኡ ኣብቲ ክረአ ዘለዎ ቦታ ወደባዊት ከተማና ክህሉ ከሎ ኣብኡ እውን መደብ ንሰርዐሎም ኢና። እግረ መንገዶም ዝርእይዎ ባሕርና ናይ ምልላይ፣ ኣመጋግባና ንባዕሉ እንታይ ዓይነት ዓሳ እዮም ዘለውና ካብቶም ናይ ካልኦት ሃገራት ንሪኦ ኣለዋ እዘን ዓበይቲ ቀላያት ንብለን ባሕሪ ዘይብለን ገለ ሃገራት ኣብዚ በቢ ኣይራኸብን እዩ። እቲ ናይ ማይ ጥዑም ዝበሃሉ ዓሳታትን ናይ ባሕሪ ትረኽቦ ዓሳታትን በበይኑ እዮም ዝድነቕሉ ንዛረብሉ እውን ከም ዝበልካዮ ኣብ ኤርትራስ ዓሳ ክትበልዕ ኣለካ ዝብልሉ እውን ኣለዉ። እተን ብፍላይ ላንድ ሎክድ ዝኾና ሃገራት ኩለን ብኸምኡ እየን ዝገልፅኦ። ስለዚ ኣመጋግባኻ ተላሊእኻ ኣለባብሳኻ ባህላዊ ንጥፈታትካ እውን ኣብቲ መኽፈትን መዕፀውን ዝግበር መደባት ብቐጥታዊ ይኹን ብተዘዋዋሪ ባህልኻ ዝተላሊእኻ ማለት እዩ። እዚ ቀሊል ስታይ ኣይኮነን ዘለዎ ማለት እዩ። ፅቡቕ። ዝኸበርኩም ተኸታተልቲ ናይዚ መደብ ኣብ እንግዶት ተመክሮ ኢኹም ዘለኹም። ምስ መምህር ፅጋይ ሰመረ ኣለና። ኣብ ፌደሬሽን ቅድድም ብሽክለታ ምክትል ፕሬዚደንት። እስከ ዕሊልና ኢና፣ ሓፂር ዘይኮነ ግዜ ዕሊልና። ኩልኩም ፍትሾ ነዊሕ እቲ ተመክሮ። ካብ ባሕሪ ብጭልፋ ኢና ተመክሮኻ ጠቒስናዮ ዘለና። ኣብዚ ሕቶይ ግን ኣብዚ ዝፍኖ ዘሎ መደብ ሕጂ ወይ ከዓ ንሰርሖ ዘለና መደብ ክርሳዕ የብሉን ትብሎ ተለካ ንዓኻ ዕድል ክህበካ ቅድሚ ናብ መወዳእታ ሕቶ ምእታወይ። ደሓን ዝተኻእለና መጠን እኮ ተናኺፍናዮ እንዲና። ኩሉ እቲ ክትንከፍ ዝግብኦ ተናኺፍናዮ ኢና። እዚ ድሕር ኣሎ ኸዓ ካልእ ግዜ። በዚ ብወገነይ ወዲእና ኢና። ወዲኤ ዝብልዎ። ፅቡቕ። ዝኸበርኩም ተኸታተልቲ ኣብ ዘዘለናዮ ሓንቲ መምህር ፀጋይ ፕሮሚስ ክኣትወልና ሕጂ ክሓቶ እየ። ኣብ ካልኣይ ክፋል ኣብ ምምልማል ስነ ጥበበኛታት ተምሃሮ ዘለዎ ተመክሮ ከዓ ክዕለና ኣብ ካልኣይ ክፋል ቃላት ኢለ ነይሩ እሞ ሕጂ ኣብዛ ቅድሚ ካሜራ ከዓ ፍቃደኛ ኢኻ ምሽ ሓቀይ? ይቱ። ደሓን ዕድመን ጥዕናን ጥራይ ይሃበና። ከምዚ ዝብለና ዘሎ መብፅዓ ኣትዩለ እዩ። ኣብ ፅቡቅ ደረጃ ዝበፅሑ ስነ ጥበበኛታት ዓበይቲ ጓሎም ወዶም መን እዮም ክትብሉ ኢኹም። ምናልባት ኣብ ሓፂር ግዜ ነዊሕ ዘይኮነ መደብ ክነቕርበልኩም ኢና። እቶም ሰባት ግን ሕዙኒ ኣብ ደርፊ ብፍላይ ማለት ኣብ ደርፊ ብዙሓት ልዕሊ ሽዱሽተ ሸውዓተ ዘርዚርና ኣብ ፅቡቅ ደረጃ ከዓ በፂሖም ዘለዉ ብናቱ ኣብ ቤት ትምህርቲ ዓላይ ጉጅለ ባህሊ ኮይኑ ብኡ ዝሓለፉ ብመስመር ናቱ ዝሓለፉ እዮም። ስለዚ እዚ ኣብ ካልኣይ ክፋል ክንገብሮ ኢና። ሎሚ ግን ኣብ ዓንኬል ወይ ድማ ሰርክል ናይ ቅድድም ብሽክለታ ናይ ሃገርናን ንሱ እውን ዝተሳተፎ ኣብ ዝተፈላለዩ ሃገራት ዘለዎ ተመክሮ።